ነይ የኔ እናት። ንስኻ ዲኻ እዚ ዶክተር? እሺ፣ እዚኦምን ካልኦትን ክንርኢና፣ ሰናይ ምክትታል። እሺ። What's happening? What's happening? ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ንብለኩም። እዚ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። Let's go። ይህንን ቪዲዮ ብለህ ለቀቅ። የሚበላ ሰው ተገኘ። ዝብላዕ ተረኺቡ። እሺ። ነይ የኔ እናት። እንዴ፣ ክልቴኹም። ምንድን ነው? ምንድን፣ ምንድን? ማንዬ፣ ሌላ ሰው ፈልግ፣ እኔ ልበላት። ኧረ አንተ ሌላ ሰው ፈልግ፣ ቀድሜ አይቻት የለ እንዴ? ኧረ አንተ አገግም፣ በእናትህ እኔ ልብላት። እንዴ፣ ምን ረሲዖም አንተ ብላት፣ እኔ እበላታለሁ። ሰውዬ መጀመሪያ ነው እንደ ገገምክ መጨረሻ ማለት ነው። በቃ እኔ ልብላት፣ ሌላ ሰው ፈልግ አንተ። አራዳ፣ እኔ ፋራ፣ እኔ እበላታለሁ። ተው፣ ተው፣ ሂድ አንተ ሌላ ሰው ፈልግ። ኧረ በለው። እሺ አንተ በቃ እኔ ስልኳን እበላለሁ፣ አንተ ቦርሳውን ብላ። አንተ በቃ። ነህ የምትመርጥልኝ? ስምምዕ አንተ ነህ ገይሮም። ቦርሳ ባዶ ቢሆንስ? አንተ ሰውዬ ክርክር ትወዳለህ እንዴ? ምን ሆነህ ነው? እሺ እኔ ቦርሳዋን ወስዳለሁ፣ ብር ካለው የኔ ነው፣ ስልኳን ውሰድ። ኧረ፣ ኧረ። ገራን ያለውን ኮንዶሚኒየም እኔ ወስደዋለሁ፣ አንተ መኪናውን ውሰድ። ለምንድን ነው መኪናውን የምወስደው? እኔ ቤት ነው የምፈልገው፣ ቤት ነው የምፈልገው። አንተ ሁሉ ነገር ላይ ክርክር ነው እንዴ? እባክህ ወደዛ፣ ቤት ነው የምፈልገው እኔ። ኧረ እሺ ይሁን በቃ፣ የአባቷን የአንገት ሐብል እኔ ወስዳለሁ፣ የእናቷን አንተ ውሰድ። የእናቷ ምን? የእናቷን ጆሮ ጌጥ ነው አበርኩ። አልፈልግም ማለት የአባቷን ነው የምፈልገው እኔ። አልፈልግም። ስለዚህ የእናቷን ነው ልውሰድ? አዎ። በቃ እሺ፣ የእናቱን ጆሮ ጌጥና ብር አምባሩን እኔ እወስዳለሁ። አዎ። ምን? ደብተር ሒዝኩም ክትጽበ ሰባት ኣለና ክንጽበየኩም። ሲያስጠላ በፈጣሪ። ንምስራቕ ልቢ ውይይት ተጀሚሩ። ደሞ ንዓኹም ክትጽበ። እስቲ ንቐጽል ቤተሰብ። ሄሎ። አቤት። ሰኒ፣ ኧረ እግርኻ ከይትወቅዕ። ደህና ነኝ። ደስ ይላል፣ ደስ ይላል፣ ደስ ይላል። ሰኒዬ፣ ስራ ጥሩ ነው? ትኸዶ። ጥሩ ነው። ደስ ይላል፣ ደስ ይላል ሰኒዬ፣ ደስ ይላል። ምግብ በላሽ እንዴ ሰኒዬ? ሃይ ፍቕሪ። አዎ በልቻለሁ። ደስ ይላል፣ ደስ ይላል፣ ደስ ይላል። ፋዘር ግን ተሻላቸው? ኧረ እንታይ ትኾን ኣለኻ ከይትወድቕ በጃኻ። ደስ ይላል፣ ደስ ይላል፣ ደስ ይላል ሰኒዬ፣ ደስ ይላል እኔ በጣም። ቆይ የምለው ወይ ስንቴ ነው የምነግርህ? አትደውልልኝ፣ አትሰማም እንዴ? ምንድን ነው ከእኔ የምትፈልገው? ደስ ይላል፣ ደስ ይላል ሰኒዬ፣ ደስ ይላል። ኧረ ከይትስበር ሓወኒ፣ ከይትስበር፣ ከይትስበር። እስቲ ንቐጽል። ርኹስ ዶክተር፣ እሺ። ዶክተረይ፣ ዶክተረይ፣ ዶክተረይ። ኣቤት ጽብቕተይ፣ ከፍ እስከ ድኸፈል። ዶክተረይ፣ ሞትኩ፣ ሞትኩ፣ ብጽሐለይ። እንታይ ድዩ ኮንኪ መዓረይ? ኣታ እንድዒ ከብደይ ቁርጽ ዘብለኒ ዘሎ። ዋይ ዋይ፣ እዚኣ እማ ቀላል እያ መድሓኒት፣ ኣብታ ውሽጢ እተዊ መዓረይ። እንታይ ትገብር እዩ? ኣታ ርኹስ፣ እንታይ ከም ትለየ እምበር ኣነ ኣዴኻ እየ ሜክኣፕ ገይረ መጽየ። ውይ ውይ፣ ማዘር። ነውራም በዓለገ። ርኹሳት ዶክተር ኣለኒኹም ድዮም? ርኹሳት ዶክተር ኣለኒኹም እዮም? እስቲ ንቐጽል ቤተሰብ፣ ሓሳብኩም ኣብ ኮመንት እንዳገለጽኩም። እዚ ትሪእዎ ኣለኹም ኣሌክሳንደር ፓውል ዝተባህለ ግለሰብ ንሰብኣይ ሓደ ዓመት ኣብዚ ትሪእዎ ኣለኹም ማሽን እዩ ተቐሚጡ። ወዲ 6 ዓመት ኮይኑ ኣትዩ ኣብዚ ማሽን ናብ ብፖልዮ ዝበሃል ሕማም ተጠቂዑ፣ ን71 ዓመት የለኩም ኣለኹ ኣብዚ ማሽን ን71 ዓመት። ተቐሚጡ። እናኡ ኮይኑ ግን እንታይ ኢሉ ኣሎ? ካባየ ልሐይሽኩም ሰባት ሙሉእ ኣካል ለለኩም ፈጣሪኹም ኣመስግኑ ላበለ ይናገር ኣለዉ እዚ ቪድዮና። ነመስግን ኣለና ዲና ወይስ ብምምራር ኢና እዛ መሬት ክንግልብጣ ደሊና እኒና? ንዓርክኹም ጠይቕዎ ሃም ኢልኩም ሞቼ። ርኹባትን ስኡናትን ተመስገን ንበል። ሓቂ እዩ ብእውነት ርኹባትን ስኡናትን ግዴታ ስለለና ጥራሕ ኣይኮንናን ክነመስግን ዘለና፣ ዘይብልና ለ ተመስገን ንበል። እስቲ ንቐጽል ቤተሰብ፣ ሓሳብኩም ኣብ ኮመንት እናገለጽኩም። እንታይ ኮንኪ? ኣታ እቲ በዓል መኪና ሓሰረ እዩ። እታ ዝሓለፈት መኪና ሪኢኻያ ዶ? ወረ እያ። ብኣታ ፋዘር እዩ፣ ምሳኻ ይበልዓ ኮይኑ ሰራሕተኛ ኮይኑ ምን ትብል እዩ? ዋ፣ ፋዘር ክሳብ ክንድዚ? ዎ፣ ኣይፈለጥካን። ዋ፣ ኧረ እሱ ዕድለኛ ኢኺ፣ ኖርማል። ምሳሕ ዘይበላዕክስ ከም ሰራሕተኛ ክዳረቕ። ግዴታ በቃ ኣብ ምሳሕ ሰዓት ደገ ክወፅእ ኣይፈቕደኒ፣ በቃ ኣብ ገዛ ክፀንሕ ኣለኒ። ወላፍቶም ወራፍ ብሓቂ ዲኺ ትርኩ ኣነ ወይ ኣመንኩ በል። ዋይ፣ ካበይ ዶ ክሕደር? ስምሓሊ። ኣይሞት። ኣቲ? ኣብራ ህይወት ላይክ ማ ፈቆዶ ኣንጎላ ንዓይ ሽመይ ተጸልም ኣለኻ። ኣብራ ህይወት ትምሕል ኣለኻ። ዋርድያ ድያ? ንስኺ ዘይትሞት እየ ግዳ። ዋ፣ ጽልልቲ፣ እንታይ ትገብሪ ኣለኺ ኣብዚ? ነብሰ ሓመድ ብልዒ። ንስኺ ኣብዚ ጎድና ጎድና ምስ ጎበዛት ደው ካብ ትብል ግዳ፣ ገዛኺ ዘይትጸንሕኒ፣ ምሳሕ ዘይትሰርሒ። ኣነ ምን ይባል እንዳሸቀልኩ ንዓኺ ቀልበት። ኣንቲ ስዲ፣ ናይ ኣዴኺ፣ ናይ ኣቦኺ። ኣብዚ ባታ ቅዲ፣ ባታ። ነውራም በዓለገ። ዓርስና ዘይንመስል ኣሕዋት፣ እንታይ እስካዕ ክንዱ ዘእትወና? ዓርስና ምምሳል ጽቡቕ እዩ። ዓርስና እስቲ ንምሰል። ዋ። እስቲ ናጽል። እሺ። ጋይስ፣ ወዲ ተባዕታይ ካብ ጓውና ንእሽተይ ብመልክዕ ብልጽ እንድሕር ኣቢሉ እኹል እዩ ኢሎም እሺ። ኢሎምዎ ዝኾነ ዘሎ ርኢናዮ ንመለስ እሞ ኮሜንት ክንበልኩም እየ። ናብ ገዛ ኣይትኸዱ። ኣረ ንኸዲ። ኣማላይ። ሸገ። ቅንድብ ግርም ብጣዕሚ ልገርም። እሺ። ከንፈር ይበል፣ እሺ። ዝወፀካ ይብልካ እምብሮ። ቪድዮ እዛ ዝረኣኹማ ትመስል ካብኡ ከዓ ኮፒ ሊንክ እና ሪፖስት ዘይትገብሩ ኣለኹም ደቂ ዓበይቲ ግበሩ። ዳይና ኮሜንት። ብሮ፣ ናይ ትግራይ ጦርነት ኣብ ናትካ ገጽ ድዮም ተዋጊኦም? ደፍ ግን መልክዕ ረጋፍ እዩ። መልክዕ ሃይትመልክዕ። Oh my God! ዝገጽካ ምስ ረኣኹስ ዝሞተ ፈረሰ የስታዊስካኒ። ገጽካ ምስ ረኣኹስ ሞቲቬት ሃጌርካኒ። ካብ ሕዚ ሞቲቬት። ጽቡቕ ኢኻ እኮ፣ በተለይ ከዓ ቪድዮ ተዘይትሰርሕ። ቪድዮ ተዘይትሰርሕ። ገጽ ኔርካ ኮይኑ እምበይ ገጽ ተዘይህልወካ ነይሩ እኮ ቆንጆ ኢኻ ነይርካ። ሕቡእ ዝኾነ መልክዕ ኔርካ እና ተኽኢልካ ብደንብ ጌርካ ሕዋይ። ኮመንት ንጽሕፉ ሰባት ላይክ፣ ኮመንት ንጽሕፉ ሰባት ማርያምን ይመችዎም። ካብቲ ቪድዮ ዝሰርሐ ሰብ፣ እቲ ኮመንት ዝጸሓፈ ሰብ ያነ ዘዝናንየኒ ዘሎ። እስቲ ሓሳብኩም ኣብ ኮመንት ድማ እንዳገለጽኩም። ከመይ ዓይነት ኣከዳድና እዩ? እሺ። ስለ ማርያም፣ ስለ ዓይነ ወርቂ። መን እያ ለታ ማርያም? መርጽካ? ስለ ማርያም። ዋህ፣ ትልምን ኣለኻ ዴታ? ወይለ፣ ዋ። ይራኻ። መንታ ፋሲካ፣ ጾምና ኣውደ ዓመት ከይንውዕልና ጋ። ሓግዙና ኣሕዋተየ፣ ተደረብና ማእገር ልመስል ስጋ። ስለ ሓራስ! ኣታ ይወድ? ስለ ሓራስ። ያም ሰው ዲ ፍጥረትኻ። ዋ፣ ለኣየ ኣጽሚምኻ፣ ልማርያም ኣጽሚምኻ። ዋ፣ ታሓራስ እስታ ገበረትካ? ወይ፣ ኣቦ ቃሻ ዝበልዕዎ ስጋስ እሞ ሂጎስ ዓደረት ካልኣይታ ዋ። በጣስ ድኻ ወዲ ሸውዓተ ድኻ። መን ኣነኻ ከላኸለ ሚንካ ወዲ ሰው ቁጽሪ። ምሮጽካ። ንመነታ? ንኣኻ። እዛ ቆርማይ። ወይ ዝመያ። ዝናብ ወቕዖ ኩክና ልመስል። ዋይ ወንጭፍ። ድፍን ከብለካ እያ ህምቡቕ። ላኻ። ላየ፣ ላየ። ላኻ። ዋይ። ኣታ ወዲ ከይትቀትለኒ፣ እዛ ኣውደ ዓመት እኳ ለሚነ ክሓልፋ። ማሙ ድማ ኣይትብሊ። ዋይ፣ ለሚነ በል ክሓልፋ። ንዓና ናብ ኣውደ ዓመት በጊዕ ክህበካ እየ ዝበለ ፈታውኒ፣ ናብኡ ክወስደካ። ዋ፣ ኣብዚ ኮፍ ትበሉ ከዓ ንሱ ኢልካ ቆቃዕ መሲልካ። ዋ። ንዓናሽ። ንዓና። እስቲ እንዳቐጸልና ቤተሰብ ሓሳብኩም ኮመንት እንዳገለጽኩም። እሺ፣ ዱርያ። መምህራ፣ ሰላም ዶ? ዱርያ። ክንደይ ሰዓት መቲኻ ክላስ? ባይ፣ ሸርዋ ትፈልጥ ኸዲ ፋዘርኩ እዩ ሕክምና ነይራ። እሺ፣ ሎማዓንቲ መቸም ምስ ፋዘርካ ኮንካ ነይርካ ዶ? ባይ፣ መምህራ፣ ሎማዓንቲ ለባ ምስ ፋዘር ነይረ። ሎማዓንቲ ምስ ፋዘር? እዚ ሕክምና። ፋዘር፣ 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 እሺ እታ። እሺ። ጻሕኸታ ኢልካ ሎማዓንቲ ምኽንያትካ ትነግረኒ ኢኻ ይብለካ ኣሎ። ተንኮር ኢኻ። መምህርዋ ትልምድ እቲ ኣምቢዘ ምኽንያትና። ሎማዓንቲ ልምስ ኣቦኻ? እው። ምስ ኣቦኻ እንታይ ድዩ ኮይኑ? ኣይትፈልጥ ዲኻ? ፋዘር እኮ ዶክተር እኮ እዩ መምህርዋ። አ? ዶክተር እኮ እዩ። ዶክተር! ተዝኾንስ ዶክተር ብሮ? እስቲ እንዳቐጸልና ሓሳብኩም ኮመንት እንዳገለጽኩም ቤተሰብ። ሁሉም ሴቶች እንደነዚህ ናቸው ወይስ የነዚህ የተለየ ሆኖ ነው? ጋይስ፣ እስኪ ቪዲዮን እዩትና ኮመንት አብረን እናነባለን። በውስጤ ይቅርታ ጠይቄ እንዲሰማኝ እፈልጋለሁ። ጸጉር ማዤን የት እንዳደረግኩት ረስቼ፣ እሱ ግን ከ3 ዓመት በፊት ያደረገውን ነገር አስታውሳለሁ። ቁም ሳጥኔ ሙሉ ነው፣ ግን ምለብሰው አጣለሁ። ብሎክ አድርጌው እንዲያወራኝ እጠብቃለሁ። ኧረ ተይ። አጥፍቼ ተናድጄ በመናደዴ ደግሞ እናደዳለሁ። ንስኻ ሓቅኻ እዩ። ራሴ አጥፍቼ ይቅርታ እንዲጠይቀኝ እጠብቃለሁ። እንጀራ የሚቆጥር ባል ይስጣችሁ። እንጀራ የሚቆጥር ባል ይስጣችሁ። እሱን አግብቼ ሌላ እንዲህ እፈልጋለሁ። ኳንተም ፊዚክስ የሆነ ጾታ። ላጫሞች ብላችሁ አይደብራችሁማ? ኣይ፣ ኮመንት እንድጽሕፉ ሰብ ባይዘወይ ላይክ እንዳገበርኩም፣ እሺ። እስቲ እንዳቐጸልና ቤተሰብ ሓሳብኩም ለ ኣብ ኮመንት እንዳቐመጥኩም ንኸድ። እንታይ ኮይኖም ይጎይሉ እዚኦም ከ? ና፣ ና፣ ኮነ ምን? ምንድን ነው? ምንድን ነው ወንድሜ? ለምንድን ነው የምትሮጡት? ሮይጦም፣ ሮይጦም በይ፣ ምንም አላውቅም። ሮይጦም። ሰድቦኝ እኮ ነው የሮጡት። ልጆች እኮ ናቸው፣ ሰአን ልባቸው ናቸው። ምንድን ነው ሰአን ደግሞ? ሰአን። ሰአንማ፣ ሰአኒ በይ፣ ሰአኒ ያኔ፣ ሰአኒ ያኔ፣ ሰአኒ ያኔ፣ ሰአኒ ያኔ፣ ሰአኒ ያኔ፣ ሰአኒ ያኔ። ወዴት ነው የምትሄደው? ሮጫ። ሮጫ። ትገርም ኣማርኛ እያ። እስቲ እንዳቐጸልና። ማሚ፣ ማሚ፣ ኮይንኩማ ተጨናኒቕኪ? ናይ ገዛ ክራይ ድዩ ጨኒቕኪ? ውይ፣ እዛ ጓለይ። ክትኸፍልለይ ዶ ደሊኺ? ገዛ ክራይ ጨኒቑ እኮ ዶ? እያ ትመስል። እኮ ናይ ገዛ ክራይ እኮ ቀሊል እኮ እዩ መፍትሒኡ። እንታይ ድዩ መፍትሒ እዛ ጓለይ? እስከ ሳለይ ትገዝኢ፣ ቅርሺ ህብ ተብሊ፣ ገዛ ግዝእ ተብል ካብኡ ፉጭ። ኣይዋ። ንዓኺ ክዕቢ ዶ? ኣቲ ኩላህና ዶ ጠፊእና እሱ? ቲና ጓለይ ግን፣ ኮንኪ ዘይትምርዓይ ከም መሓዙትኺ? እሞ ሰኣይለ የለን። ኣንሕና እውን ቅርሺ የብልናን። ቅርሺ የብልና ንሕናለ። እስቲ እንዳቐጸልና መጽብዓ ቁጽሪ 2፣ እሺ። እንታይ ትኾን ኣለኺ? የስተኻኽለልኩም። ክልና ባዕለይ ዘዕረኽዎ፣ እንታይ ኣይትኽእልን ዲኺ ትብልኒ ዘለኺ? ዋይ፣ ተሓጒሰ እኮ እየ ኮይነ። ክልማ፣ ወረምረም ኣይትበሊ፣ ወራ። ዋ፣ እንታይ ከ ተሓጒሰ ዘልኪ? ማይ ወቒዑ። ክልተ ሰሙን ናብ ማሕረሰይ ክኸይድ እየ። በቃ፣ እዚኣ ኮንኪ ጸሎት ትሕግዝኒ። ዋይ፣ ዋይ፣ ተመስገን። ሽኒ። እንታይ ተመስገን ከ? ጽባሕስ በዓል እዩ እሞ ቀዲምና ከነመስግን ኢለ እየ። ጀሚርክዮ ትጸሎት። ኣተይ፣ መን ከ እዩ እዚ? መጽብዓ ነይርኒ እኮ እየ ናብዚ ገዛ መጽየ። ናይ እንታይ መጽብዓ? ዘዋርደና። ንስኻ ዲኻ እዚ ዶክተር? ሕማሞም ነጊሮምኻ እንድሕር ሓኪምኻዮም፣ 100 ቅርሺ ይህቡኻ። ሕማሞም ነጊሮምኻ እንድሕር ለይሓከምካዮም ግን፣ 200 ትህቦም። ንስኻ ዲኻ? እወ፣ ኣነ። እሞ ኣነ በቃ ዶክተረይ፣ ካብ ብቆልዓይ ጀሚሩሲ መልሓሰይ ልበላዕኹ ተበላዕኹ ምንም ነገር ኣይጥዕመኒ። ጸገም የብሉን፣ ጸገም የብሉን። እንካ እዚኣ ጣዕማ። ሽንቲ እኮ እዩ። መልሓስኪ ተዓርዩ፣ መልሓስኪ ዝተማሕሹ ይልክ ኣሎ። ሃቢ 100 ቅርሺ። ካሊእ ሕማም ኣለኒ እዩ። ናይ ምርሳዕ ጸገም ኣለኒ፣ በብደቂቃ እየ ልርሳዕ። ሓክመኒ። ኦ ማይ ጋድ፣ ችግር የብሉን፣ እንካ እዚ ስተ። እዚ ማ ዝንዓንቶ ሽንቲ ይኾነ ኢሉ። ኣዘኪረካ እኮ። ኣስታዊስካ፣ ኣስታዊስካ፣ ኣስታዊስካ። ሳልሳይ ሕማም እኒአኒ። ዓይነይስ ኣይርእይ፣ ዕውር እዩ። ሓክመኒ። እዚኣስ የኽእላይ። ሶሪ፣ ብጣዕሚ። እዚኣስ የኽእላይ፣ ተበሊዐ እየ፣ እንካ። 5 ቅርሺ እኮ እዩ። 200 ኢኻ። ምርኣይ ጀሚርካ እኒኻ። በል 100 ቅርሺ ሃባ። ጨዊትልካ እታ። ጨዊትልካ። እስቲ ንቐጽል ቤተሰብ። እሺ። ችግር ገጥሞኛል። እንዴ? የእኔ ፍቅር፣ ሁል ጊዜ እኔ፣ እኔ አትበይ፣ እኛ በይ አላልኩሽም ቤቢ? እሺ፣ እኛ በይ። እሺ። ምን ነው? ምን ተፈጠረ? ሰው ገለናል። ሰው ገለናል። ክልቴኹም። ብሮ፣ ሓደ ኢና ንበል ኢልካ፣ ክልቴኹም። ውጻእያ። እስቲ እንዳቐጸልና። መሪር መግለጺ ካብ ብሉጽ ድኻ። እሺ። ብሉጽ ድኻ። መሪር መግለጺ ካብ ኣቦ ወንበር ናይ ድኻታት ኣቶ ምናምን። ምናምን። ቅድም ቀዳድም እንኳዕ ንዳግማይ ትንሳኤ ብሰላም ኣብጽሐኩም እንዳበልና፣ እሺ። ቀጥታ ላፍቱ ጓዕ ኢና ክንኣተለና። እሺ። ብምኽንያት ዳግማይ ትንሳኤ ጌርና ድኻታት ከመይ ጌርና ኢና ሓመድ ልሒስና ንለዓል? እቲ ትንሳኤ እዚ ከመይ ጌርና ኢና ትንሳኤና ንገብሮ? ከመይ ጌርና ኢና ንትንስአሉ? እሺ፣ ከመይ ጌርና ኢና ንትንስእ? መግለጺ ኢና ሒዝና መጺና ኣለና። ኣቱም ድኻታት፣ ኣቱም ብድኽነት ማዕርግ ዝተሸምኩም ሽሞኛታት፣ ከመይ ኢኹም ተመሓላልፍዎ ኣለኹም? እቲ ሕድሪ ይቕበሉ ዶ ከለዉ እቶም ተቐበልቲ ሕድሪ? እቲ ድኽነት፣ እቲ ትንትንስኦ ኣለኩም ኣለኹ፣ ብቶም ሃፋትም ልበሃሉ ልመጸና ለሎ ጸርፊ፣ ከመይ ጌርና ንዓቶም ደፊእና፣ ከመይ ጌርና ንዕኦም ኣጽጊዕና፣ ናይ ባዕልና ቅዋም ሒዝና፣ ከመይ ጌርና ሓመድ ልሒስና ንለዓል እዩ። ድኽነትና ሒዝና ብጥንካረ፣ ብጨዋዳና ልቕድሚት ክንግስግስ ኢና እዩ ናየ ቅዋም። ስለዚ መስመርና ኣጽኒዕና ንድኽነት። ኣየኹም መስመርና ኣጽኒዕና ንድኽነት። እሺ። ጠቅላይ ሚኒስተርና ድኽነት ናሃለኹ ኣይጽግመናይ ካብ ገዲም። ዝኾነ ኮይኑ ግን፣ ዳግማይ ትንሳኤ እዚ፣ ትንሳኤ ኩላትና ይግበሮ። ትንሳኤ ሕሙማን፣ ትንሳኤ እሱራን፣ ትንሳኤ ኣብ ጸገም ለለዉ፣ ትንሳኤ ኣብ ስደት ለለዉ፣ ትንሳኤ ዓድና እውን ይግበሮ። የኽብረለይ። እሺ፣ ብሮ። እስቲ እንዳቐጸልና ቤተሰብ ሓሳብኩም ብላ ኮመንት እንዳቐመጥኩም። ናይ ፍቕሪ ቃላት ትጠፍአካ ተሎ። እሺ ብሮ። ኸዚ ተዋግዕ፣ ሓሪፍ ኢኻ ከተዋግዕ፣ ደዊለላ እያ ትመጽእ ኣላ። ኸዚ ስምዐኒ ማ፣ ተደቸኮልካ ስኢልካ ዘና ኢልካ ከተዋግዕ። ጽናሕ። መጽያ። መጽያ፣ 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 ኸዚ። ከይዳ እታ። ዋ፣ ሓርጎየ፣ ነራ። ወይ ቁክዶ። ዋ፣ ሙቐት ኮይነከይ። ዋ፣ ኣነስ ባለይ ሙቐት ላይ ሙቐት። ንዕማ ማይ ማምጽላ። ዋይ፣ ሙቐት። ዋይ፣ ብጣዕሚ ኮይነ ስማዕ፣ ሙቐት። ኣቲ ሙቐት ኢልኽንሲ፣ ወይን ኣቢልኽን፣ ሓደ ግዜሲ፣ መርዓ እየ ተዓዲመ ኸይደ፣ ደሓር መርዓት ይመርዓው ኢላ ተለ እየ። ደሓር ሙቐት ዝሓጽጽ ኢሎም ጠብጠብ። ደሓር ኣታ ገለ ደጎር ይተና ስታይለ። ውቅዕ ዲኻ ሴንካ ብሮ? እንታይ ግን መርዓውሲ፣ ሓደ ጎል ዝኾነ ግበር፣ ተይለ። ደሓር እንታይ ገይረ ላፍቶም በጎይለ ላፍቶም ዲጀ ለለው፣ ላው ኸይደሲ። ደርሆ ደርባ። ደርሆ ደሪብዋ ደሓር፣ ከምዚኣ ኢለሲ፣ ገርመኮይ። ገርመኮይ፣ ከምዚኣ ኢላ ተልዕለስ፣ ከምዚኣ ኢለ እኒኦ። ብሓደ ግዜ ንቕጽ እያ ዘይቶም። ኮልኮል ለለረስ፣ ናቆይቶ። ንቕጽ ብሓደ ግዜ። ውይ፣ ምሳሚ ዓይነት ሰብ ኣጋኒኒ፣ እዚ ትረን ጽውዓኒ ኸይደ ኸይደ ኣነ። ጽንሒ፣ ጽንሒ፣ እባ። ጽንሒ ዶ ትደግሚ? ማይ ትደግሚ። ኣደቢርካያ። እሺ፣ እንዳቐጸልና እስቲ ቤተሰብ። እንካን ሃባን። እሺ፣ እንካን ሃባን። ሰላም፣ ሰላም፣ ዝኸበርኩምን ዝኸበርክንን ተኸታተልትና። እዚ ካብ ድምጽኹም DWM TV ዝመሓላለፈልኩም ሰሙናዊ ምድላው እንካን ሃባን እዩ። ንሓጸርቲ ሕቶታትኩም ሓጸርቲ መልስታት ሒዝና ቀሪብና ኣለና። ሕዚ ብቀጥታ ናብ ፈላማይ ሕቶ። ኣብርሃም ካብ ኣርማ 43። እሺ ኣብርሃም። ገዛይ ካብ ዝኸይድ ሓደ ዓመት ገይረ፣ ናደይ ናፊቐያ እሞ ናፍቖተይ ባ ግለጹለይ። ደሞዝ እውን ኣብየን ቁሩብ ከይውስኻ፣ ምብጻሕ ኣበየናና ትራንስፖርት ወሲኻ፣ ኣደይ ኣይጸላእኹን ክኣቱ ኣብ ሕቑፎኺ፣ 1000 ዓመት ንበሪ ብመንፈስ ኣለኹ ምሳኺ ኢልናልካ ኣለና። ገሬ ካብ ዓድዋ። እሺ ገሬ። ኣነስ ንሓንቲ ኣፍቂረ ከይሓታ ፈሪሐያ፣ ስኽ ከይብል ድማ ከይቕድሙኒ ሰጊአ፣ እንዳ እንካን ሃባን እንታይ ትብሉኒ? ሰብኣይ ዶ ኣይኮንካን ኢኻ ትብዕ በል ኣጆኻ። ወይስ ሓድሽ ኢኻ ጀማሪ ንፍቕሪ? በል ቁርጺ ንገራ ኣጉል ከይትቐሪ ኢልና ኣለና። ኣጉል ከይትቐሪ። ዳዊት ካብ ተንቤን ዓብዪ ዓዲ። እሺ ወዲ ተንቤን ዓብዪ ዓዲ። ዕድሚኣ ዝኣኸለት ጎርዞ ኣፍቂረ፣ ንሓዳር ሓቲተያስ መጀመርታ ወርቂ ግበረለይ ኢላትኒ። እንዳ እንካን ሃባን ምኽርኹም ብሃቡኒ ወይ ወርቂ ዘለዎ ሓብሩኒ። እዚማ ኣይኾንን፣ ካብ ሕልምኻ ኣባርራ። ንዓኻ ዘይኮነት ወርቂ እያ ኣፍቂራ። ወልፊ እንተልይዋ ክትገብር ገይጺ፣ ቻይናዊት መርዐው ኣብኡ ኣለዋ መማረጺ ኢልና ኣለና። እምነት ካብ ኣድያቦ። እሺ፣ ጓል ኣድያቦ። ግዜ ኣጽሊኡና ስደት እንተኸድና፣ እንዳ እንካን ሃባን እንታይ ትብሉና? ኩሉ ዘድልየና እናሃለወ ኣብ ቀረባ፣ ረጊጽናዮ ንኸይድ ሰኣን ኣተሓሳስባ። ወዲቕኪ ተልዓሊ ምእንታን ትዕወቲ፣ ንሕና ማይ ንፈቅድን ናብ ሲኦል ክትኣትዪ ኢልና ኣለና። እሺ፣ እንዳ እንካን ሃባን። እስቲ ንቐጽል ቤተሰብ። እታ ተካብድ ጓል። እሺ። ወሎ ሳቅ፣ ወሎ ሳቅ፣ ወሎ። ስማዕ ክነግረካ፣ ስቕ ስለ ዝበልኩኻ ከምዚ ብኻልእ ከይትርድኦ ኢኻ፣ እሺ ዶ? ዝኾነ ሚኪኤለ ዝበሃል ቆልዓ ነይሩ። ከምዚኣ ገይሩ ኢደይ ስዕም የብለኒ ኣሎስ፣ ስቕ ኢለ ይብለካ ኣለኹ። ኣብኣ ከለኹ ህም ኢለ ከለኹ ሰዲደዮ። ቅጽል ኣቢልክዮ። ከዓ ክነግረካ ካልእ ማለት እዩ። ኣቤል ዝበሃል ቆልዓ ነይሩ። ኣብዛ ግንባረይ ስዕም የብለኒ ኣሎ ከይረኣኹዎስ፣ ስቕ ኢለ ሕዝ ኣቢለስ ምት ኢለዮ ብቴስታ። ሳሚ ዝገበረኒ፣ ካብ ብጣዕሚ ኢኻ ትግረም። ሕልፍ ክብልስ በዛ ክሳደይ መጺኡ ስዕመ የብለንን። ኣነ ከምኡ ዝገብረኒ ሰብ ኣይፈቱን ይብለካ ኣለኹ። ስቕ ኢለ ሕዝ ኣቢለ ኣንተ ከምዚ ቅልል ኣቢሉ ዝርእየኒ ሰብ ኣይፈቱን። ቃጺልኪ እኮ መወዲእዮ። ስቕ ረዩ፣ ስቕ። ስማዕ፣ ክገርመካ ማለት እዩ፣ ከምኡ ገይሩ ገጸይ ስለ ዝሰዓመኒ ማለት እዩ፣ ኣቕልል ኣቢሉ ርእዩኒስ ዓራት ንሓዝ ገለ ይብለንን፣ ስቕ ኢለ ዓይኑ እየ ጉሒጠዮ ነይረ፣ ዓይኑ ኣውፂኤዮ። ብጣዕሚ እዩ ዘባሳጭወኒ ኣነ ከምዚ። እሺ። ዓራ፣ ዓራራ፣ ዓራ። ተረዲኤካ እንድየ፣ ክገርመካ ማለት እዩ፣ ክገርመካ ሓደ ነይሩስ ዓራትና ሓዚሉንስ፣ እሺ ኢለ ስቕ ኢለ ምስ ሓዝኩስ፣ ከምዚ ካልእ ነገር ሓሲቡስ ካልእ ነገር ኣይጠይቐኒ፣ ክገርመካ ዓይኒ እየ ዘቆይቆዮ። ንስኻ ከምኡ ተሓሲብካ ዓይንኻ እየ ክዘቆካ። ኣረ ሓሲብ ድንግልናይ ትኽለአኒ ይብለካ ኣለኹ፣ ድንግልናይ ምሳኺ ትኹን ኣይሓስብ። በቃ ኣሚነካ ኣለኹ። ናማ፣ ናማ ጉዕዞ። ብሮ። እሺ ክቡራት ተኸታተልትና፣ ናይ ሎማዓንቲ ቪድዮ እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ድማ ሳብስክራይብ ምግባር ኣይትረስዑ። ቻው። ሸር፣ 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 ኣሰይ፣ ሸር፣ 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 ላይክ።